ሰላም ከመለኹም ክቡራት ተኸታተልቲ ናይ ድምፂ ሕልና ቻናል ንሎሚ ሒዘልኩም ቀሪበ ዘለኹ መደብ ኣብ ዕለታዊ መነባብሮኹም ውፅኢታዊ ክትኮኑ ዝጠቅም ኮይኑ ከመይ ጌርና ዓርስና ነነቓቕሕ ዝብል ዛዕባ ዘድህበ እዩ። ኣብ ናይ ሎሚ ቪድዮና መብዛሕትኦም ሰባት ዓርሶም ንምንቕቓሕ ዝጥቀሙሉ ሜላታት ንህይወቶም ናብ ሓደጋ ከውድቑ ዝኽእለሉ ኣዝዮም ሓደገኛታት ወልፍታት ገዲፍና ካልኦት ሜላታት እንመሃረሉ እዩ። ከምዚ ዓይነት ልምዲ ካብ ጥቕሙ ጉድኣቱ ዝበዝሕ ስለ ዝኾነ እንኳን ከነቓቕሑ ኣእምሮኦም ኣደንዚዙ ናብ ኣዝዩ ዝኸፍአ ፀገም ዝኣትውሉ ኣጋጣሚታት ሰፊሕ እዩ። ኣእምሮና ሓደ ነገር ደጋጊምና እንተልሚድናዮ ከም ወልፊ ስለ ዝወስዶ ኩሉ ግዜ ነቲ ነገር ኣብ ዝፈጸምናሉ እዋን ይነቓቓሕ እዩ። ንኣብነት ፊልም ምርኣይ ደጋጊምና እንተልሚድናዮ ኩሉ ግዜ ፊልም እንትንርኢ ዝነቓቓሕ ይኸውን። ኩሉ ሰብ ዝነቓቓሕ ግድን መስተ ስለ ዝሰተየ ወይ እውን ቡና ስለ ዝሰተየ ጥራሕ ዘይኮነስ ኣብ ዕለታዊ መነባብሮኡ ኣእምሮኡ ዘልመዶ ነገር ብምፍጻም ክነቓቓሕ ይኽእል እዩ። ስለዚ ዓርስኻ ከነቓቕሐካ ዝኽእል ነገር እትመርጽ ንስኻ ባዕልኻ እምበር ኣእምሮኻ ኣይኮነን። ሓደ ግዜ ባዕልኻ መሪጽካ ኣእምሮኻ ተለማምዶ ንሱ ድማ ተቐቢሉ ይምዝግቦ እሞ ካልእ ግዜ ደጊምካ ክትፍጽሞ እንተለኻ ሽዑ ንሽዑ ትነቅሕ። ገለ ሰባት መስተ ስለ ዝሰተዩ ጥራሕ ዝነቓቕሑ መሲልዎም ሙሉእ መዓልቲ ዘይዓቕሞም ክሰትዩ ይውዕሉ። ዳሓር ዋላ እኳ ንቑሩብ እዋን ዝተነቓቕሑ ይምሰሉ እምበር ቁሩብ ጸኒሑ ግን ካብቲ መጀመርታ ዝነበሮም ጭንቅን ጓህን ንላዕሊ ክስምዖም ይገብር። ስለዚ ሰባት ንኽነቓቕሑ ኢሎም ዝወስድዎም መማረፅታት ቅድሚ ምትግባሮም ጉድኣቶምን ረብሕኦምን ኣየናይ ከም ዝበልጽ ኣቐዲሞም ኣመዛዚኖም ከኣትዉ ኣለዎም እምበር ሱቕ ኢሎም ካብ መከራን ጭንቅን ብፍላይ ድማ ድብርቲ ንምግልጋል ኢሎም ሓፂጾም ከይሓሰቡን የስተንተኑን ናብ ዘየዋጾምን ዝጎድኦምን ወልፊ ከኣትዉ የብሎምን። ሓሽሽ ምውሳድ ንግዚኡ ዘነቓቕሕ ይምሰል እምበር ድሕሪ ግዜ ዓወ እምሮና ልዑል ድንዛዘ ብምፍጣር ካብ ማሕበራዊ ህይወትና ክንግለል ብምግባር ከንቱ ዘትርፍ ማለት እውን ብህይወትካ ከም ምዉት ዝገብር ኣዝዩ ሓደገኛ እዩ። ብፍላይ ድማ መናእሰይ ንእስነትን ሽኩልነትን ስለ ዝስምዖም ተረጋጊዖም ንኸይሓስቡ እቲ ዘለዉ ዕድመ ባዕሉ እውን ጽልዋ ስለ ዘሕድረሎም ክነቓቕሑ ኢሎም ዝኽተልዎም መንገድታት ሓደ ግዜ ኣዝዮም ሓደገኛታትን ምናልባት እውን ንህይወቶም ንሓንሳብን ንሓዋሩን ጠቕሊሉ ባዶ ገይሩ ከበላሹ ዝኽእል ነገር ክወስዱ ይረኣዩ እዮም። ስለዚ ዓርስና ክነነቓቕሕ ዝሕጉዝና ነገራት ኣዝዮም ብዙሓት እኳ እንተኾኑ እቶም ቀንዲ ግን ኣካላዊ ምንቅስቓስ ወይ ስፖርት ምስራሕ፣ ሙዚቃ ምድማጽ፣ ናይ ዝተፈላለዩ ዕውታት ሰባት ታሪክ ምንባብን ካልኦትን እዮም። ኣብ ከባቢና ሰባት ዓርሶም ከነቓቕሑ ኢሎም ዝጥቀሙሎም መማረፅታት ኣብ ህይወትና ኣሉታዊ ጽልዋ ብምሕዳር እቲ ለይትን ቀትርን ሰሪሕና ክንልወጠሉ እንኽእል ዕድመና ብተስፋ ምቑራፅን ድንዛዘን ክነሕልፎን ኢሉ እውን ዓርስና ምኽኣል ኣቢና ኣብ ኢድ ሰብ ክንወድቕ ዝገብሩን እዮም። እቲ ካብ ኩሎም ዝበለጸ ዓርስና ክንነቓቕሕ ዝሕግዘና ሜላ ድማ ዝተመጣጠነ ምግቢ ምውሳድን በብመዓልቱ መርኣያ ዝኾኑና ዕውታት ሰባት ምዝካርን እዩ። እምበኣርከስ ክቡራት ተኸታተልቲ ናይ ድምፂ ሕልና ቻናል ንሎሚ ዝበልክዎ መደብ ነዚ ክትከታተልዎ ጽናዕኹም ይመስል ነይሩ። ነዛ ቻናል ሓደሽቲ ዝኾንኩም ሰባት ድማ ሰብስክራይብ፣ ላይክ እና ሼር ብምግባር ኩሉ ግዜ ብዝለቆም ቁም ነገር ሓዘል ቪድዮታት ተማሂርኩም ህይወትኩም ንኽትልውጡ ተስፋ ገብር። ክሳብ መወዳእታ ስለ ዝተኸታተልኩምኒ ድማ ኣዝየ መስግን። ሰላም።